ሰላም፣ ኣብ ናይ ሎሚ መደብና ናብ ሜሮን መንካፍ ከይዳ ከምዚ ገይሩኒ፣ ወስዱ ከምዚ ገይሩኒ። ብገበሩ ክዳ ሰጠ መዓስ ኮይኑ ገይርኪ? ነሽነሽ መዓስ ኮይኑ ገይርኪ? ማን ይዓርፊ መዘከርታ ኢለ ካራ እትልካ። ያው ትፈልጥ ኸንሰ። ኣቐጥለካ እንጀለ። ከምኡ እውን እሱ ብቻ ይኾን። መርገም ጥራይ ይፍሓሰብካ። ነብሶም ከም ርጉማን ዝርእይዋ ወለዲ ሒዝና ኢና ዘለና። ዓመፀኛታት ኢለኩም ኣለኹ። ዓመፀኛታት። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባ ኣውርደ እዚ። እዚኦምን ካልኦትን ኣብዚ መደብ እዚ ሒዘልኩም መፂአ እኒአኹ። ሰናይ ምክትታል። ሰላም ሰላም ናዝ ቻናል ተኸታተልቲ፣ ኣነ ሎማዓንቲ ብጣዕሚ ደስ ደስ ዝብሉ ቪድዮታት ኣኻኺበ ተመሊሰኩም መፂአ ኣለኹ። ካባኹም ዝፅበ ላይክ ምግባር ይርስዕ፣ ላይክ ሰብስክራይብ ምግባር ይርስዕ። ኸዚ ናብተን ቪድዮታት ንኸድ። ኣሕዋት፣ everything is under control። ኣጆኹም ኣይትጨነቑ። ኩሉ ነገር እግዚኣብሔር ኣብ ኮንትሮል እዩ። ኣጆኹም ተስፋ ከይትቆርፁ። I don't know why ከምዚ ኢለ እዛረብ ኣለኹ። ኣነ ግን I don't know ኢምፓወር ክገብሮ ከላ እግዚኣብሔር ደልዩኒ ይኸውን። ጸጉሪ ርእስኹም ከይተረፈሲ፣ ኧረ ዘን ጸጉርኹምሲ ቁጹራት እየን፣ ፍቑዳት እየን ኢሉ። ብዘይ ፍቓድ እግዚኣብሔር ሓንቲ ካብዛ ርእስኹም ጨጉሪ እውን ኣይትጠፍእን ኢሉ። ኩልኹም ቁጹራት ኢኹም ኢሉ፣ ቁጹራት ኢኹም። ጨጉሪ ርእስኹም ከይተረፈ ፍቑዳት እየን። ስለዚ ትደልይዎ ዘበለ፣ ትደልይዎ ዘበለ ካብ ቴሌፎን ዶ ክደሊ ዓይነይ ደቂቑ እቲ መጽሓፍ ትደልይዎ ዘበለ ብምስጋና ብጸሎት ምስናይ ምስጋና፣ ብጸሎት ምስናይ ምስጋና ኣብ ቅድሚ ኣምላኽ ደኣ ይፈለጥ እምበር ብሓንቲ ነገር እኳ ኣይትጨነቁ። ሎሚ ገዛ ከጥሪ ኢልካ ትጭነቕ፣ ንሓደ ክሕግዝ ኢልካ ትጭነቕ፣ እንታይ ዶ ክገብር ኢልካ ትጭነቕ፣ እንታይ ዶ ክገብር? ኣብ ፊልጲ ምዕራፍ 4 ፍቕዲ 6 ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ደኣ ይፈለጥ እምበር ብገለ እኳ ኣይትጨነቁ። ፊልጲ 4:6 ፖስት ግበሮ። ኣብዚ ዘጋጠመ ግን ክሳብ ዩቲቡ ድዕጹ ናይ ካልእኻ ጽልእኻ ገጌርካ ንሰልጠነ ዩቲቡ ዕጽዎ ደብል የብልካ። ሰልጠነ እንድሕር ክትምክቶ ደሊኻ ዩቲቡ ክዕጽኻ ምክቶ። ዕርቃና ወፂኦም፣ ዕርቃና ትውፃእ ኣይትውፃእ ኤዲት እዮም ገይሮሞ ገለ ኢልኪ ድሓር ተገምጢልኪ ዓሌታዊት፣ ዓሌታዊት ወዓሌታዊት። እዚ ዓሌታውነት ክውገድ ኣለዎ። ስለዚ ኣነ ኣብ ጎኒ ሰልጠነ እየ ዝኾና እዚኣ። ሰልጠነ ወላ ሓንቲ ከም ሰብ ሓቲትዋ እቲ ድመለሰትሉ ከዓ ከም እቲ ድመለሰትሉ ኣብኡ ድፀሓፈትሉ ክሓታ ኣይነበረን ዶ? ክትሓታ ኣይነበረካን ከዓ እስኻ። You are famous፣ ሰልጠነ ግርማይ ፌመስ ኢኻ። ብኽፉእ ኩን ብሕማቕ ፈሚስካ ኣለኻ። ስለዚ ኣብ በዓል እዚአን ታሕቲ ጭልቃጣት ወሪድካ ክትሓታ ኣይነበረካን። ኣነ ከም ሞኒካ፣ ሞኒካ እንተኾይነ ደስ ኢለ፣ who cares? መን እያ እዚኣ ንዓይ? ኣይትምልከተንን እያ። መን እዩ ኣቴንሽን ሲከር? ጻዕዳ ተኸዲኑ ንፈልጦ ኢና። ንፈልጦ ኢና። ኩሉ ንፈልጦ ኢና። ሕጂ ነቶም ኣብ ከምዚ ደረጃ ኣነ ኣቴንሽን ኮይኑ እዩ ዝስምዓኒ። ሕጂ ካብ ሰልጠነ ኣልጊስኩም ናባይ ክትጥምጠሙ ትኽእሉ ኢኹም። ሓቅን ምዝራብ ግን ንድሕሪት ኣይንብልን። ብኻልእ ፖለቲካዊ መርገጺ ይጸልኦ፣ ንሰልጠነ ጸልኦ። ከም ኤርትራዊ ግን ኣይጸልኦን እየ። ኣነ ምስ ማንም ኤርትራዊ ክበኣስ ኣይደልን። እንታይ ኾንካ ዘይትምርዓው? ኣይምርዓውን እየ። ተተመርዒኻ ክፋታሕ እየ እብለካ ኣለኹ። እንታይ ኾንካ ክትፋታሕ? ከይፈለጥኩ ከም ገለ ኢለስ ክስሕት እኽእል እየ። ሽዑ ጽባሕ ንግሆ ንፋታሕ ኢና። ዘይምምርዓው ይሕሸኒ። ዋ፣ ኣንታ ኣነ እንታይ እየ ዝገብሮ? ካልኦት ዘጥነስካየን ኣለዋ ድየን? ዘጥነስክወን እኳ የለዋን። ዝጥርጥረን ግን ኣለዋ። ዝጥርጥረን? ዝጥርጥረን ማለት እንታይ ማለት እዩ? ማለትሲ ጠኒሰ እንድየ ናይ ጠኒሰንሲ ድሕሪ ክልተ ሰሙን እዩ ዝንጽረኒ። ክልተ ሰሙን? ዋ፣ ኣንታ ተጥንሰን ዲኻ ዋላ ተሕምመን? ኣታ ባባ ከምኡ ማለት ኣይኮንኩን። ኣብ ክልተ ወርሒ ኢና ጠኒስና ዝብላኒ። እዚአን ከኣ ክልተ ወርሒ ገብራስ ክልተ ሰሙን ተሪፎን ኣሎ። ሽዑ ጽባሕ ንግሆ ጠኒስና ከይብላኒ። ኣንታ ኣነስ ዘይሰምዖ የብለይ። ኣንታ እዚ ፍልስፍናኻሲ ኣብ ምህሮ ኮይኑልካ ነይሩ ተድኾን ብእውነት ሊቀ ሊቃውንቲ ምኾንካ። ስማዕ እስኪ ክነግረካ፣ ክሓተካ እስኪ። ቅድሚ ምጥናስካስ እንታይ ኢኻ ትብለኒ? መብዛሕትአን እኮ ዳርጋ የዳኽማኒ። ምስ ተላለኹን ሽዑ ንሽዑ እዩ ዝሰልጠን። እሞ እዚ ግዜ ደኣ ተበላሽዩ በሎ እስከ ቀጽል፣ ቀጽል እስኪ። ነተን ትርር ዝበላና ኸኣ ማለትሲ ይኽዝበን፣ ይሕስወን ማለት እየ። እንታይ ኢልካ ትሕሱ? እንታይ ኢልካ ትሕሱ እስኪ? ማማ ካብ ዱባይ ክትመጽእ ከላ። መን፣ መን፣ መን? እዚኣ፣ እዛ ኣዴኻ እዚኣስ ካብ ዱባይ ወላ ካብ ዱባይ ትመጽእ? ደሓን ኩሉ ሓደ እዩ እንታ ባባ። እዛ ማማ እዚኣ እምበር መን ደኣ? እስከ ቀጽል፣ ቀጽል እስኪ። ሜክኣፕ ክትማልአልክን እየ ብለን። ባባ ኣብዚ ክልተ ሰሙን ካብ ደገ ጠቕሊሉ ክኣቱ እንድዩ። መን፣ መን? ኣነ? ኣነስ ካብ ደገ ክመጽእ? ቤት ሓሶት። ኣታ ቀጽል እስከ። ካብ ኣስምዐኒ። ጨናን ክዳውንትን ክማልአልክን እዩ ክብለንን ክጥምጠማን ሓንቲ እያ ትኸውን። ገበል ጠምጠምካ። በዚ መልሓስ እዚ ደኣ ንዓይ ከማን መጥነስካኒ። ኣይወዳእኹን ኣታ ባባ። ባባ ምስ ሞተ ናይቲ ሃብቲ ወራሲ ኣነ እንድየ። ሽዑ ሞርታ ህይወት ከነሕልፍ ኢና ዝብለን ከኣ ኣለዋ። ሞርታር ገይሮም ፍትፍት የብሉኻ። ንዓይ ክትቀትለኒ እታ? ሃብቲ ጥዒምካስ ከየቐንኻ ክትቀትለኒ? እሞ ወደኒ እባ። እንታይ ድውዳእ ኣለካ? ቀቲልካኒ እንዲኻ እንታይ ዘረባ ድዩ? ሕጂ ሕፅር ዝበለ እንታይ ኢኻ ትብል ዘለኻ? ኣይምርዖን የብለካ ኣለኹ፣ ኣመለይ ስለ ዝፈልጥ። በቃ ኣነ እውን ወዲአ እየ ክነግረካ። ተደሊኻ ተመርዓው፣ ተደሊኻ ትንስ፣ ተደሊኻ ሕረስ፣ ንዓይ ዝግድሰኒ ኣይኮነን። ናባይ መፂኻ ጥራይ ኣጥኒሰ ኣይትበለኒ። ኣታ ባባ ንዓባ ተረድአኒ። ኣንታ ሱቕ በል፣ ኣብ ኮልኮል ኢና ንዛረብ ዘለና፣ ዘረባ ኣይደልን እየ፣ ሱቕ በል ይብለካ ኣለኹ። ጓሓፍ፣ ጓሓፍ እየ፣ ጓሓፍ። ዓመፀኛታት ኢለኩም ኣለኹ። ዓመፀኛት። ኣታ ሓበሻ ህዝቢ ብናፅነት ክትነብር ከም ዘለካ ኣይትፈልጥን ዲኻ? ዲስኳሊፋይድ ኢለካ ኣለኹ። ኣታ ሕሱር፣ ሕሱር፣ ሕሱር። ሓሰር መሰር። ለዝመፀ ዓማፂ ዝውላዓካ ክርቢት ኮይንካ ክትነብር ኣታ። ነውራም በዓለገ። ኣንታ በዓለገ ህዝበይ። ነውራም። ኣብ ማቴዎስ ብዛዕባ ዕውራት መራሕቲ እንታይ ተፃሒፉ ኣሎ ኣንቢብካ ዶ? ሶላ ኣንበብካየን። ክትነግረኒ ዶ ትኽእል? ሕደግዎም። ወይ ከዓ ነሽነሽ ናይዚ በዓል መያል። በቃ ስላሴ ሓለፈት፣ ዝጋርያ ተመለሰት። ከም ገለ ግዜ ክረክብ ከሎ ከዓ ኣብቲ ናይ ብርጌድ ንሓመድ ወ ይብል እዩ። ንዑ ንሃቦ እቲ ስራሕ። ሰልጠነ ንዑ ክህቦ ኣሎ። ለሰልጠነ እዚ ነሽነሽን ወዲ ኣከለ ጉዛይ ስለ ዝኾነ ሚድያና ኢና ንብሎ፣ ግን ብዙሕ ሰብ እዩ ከዓ ዝስዕቦ ማለት። ምኽንያቱ ይፈልጣ እዩ፣ ከመይ እያ ጌራ ትርከብ እታ ናይ ዩቱብ እንጀራ፣ ከመይ እያ ጌራ ትርከብ ይፈልጣ እዩ። ይፈልጣ እዩ። ስለምንታይ? ስላሴ ሓሊፋ ዝጋርያ ተመሊሳ፣ ጉድሽ ቆምሽታ ሓፂርዋ፣ ተቐባሽ ጠበሻ ነዊሕዋ እንዳበልካ፣ በቃ ኸላስ፣ ሰበር ዜና፣ ከለን እከለን ሎም መዓልቲ ተፋቒሮም፣ ናይ ፍቕሪ ደብዳቤ ሂብዋ፣ ፍትሕ ፈጺሞም። እዚ በቃ ሚክስ ዝኾነ፣ ከምዚ ዓይነት ኣጀንዳ ኣብኡ ተሰጢሑ ዝውዕል ሕብረተሰብ ኣሎ። ዋላ ንባዕልና ሸጊርና ኣሎ። በቃ ፓርቲ 1 ናይ ነሽነሽ፣ ፓርቲ 2 መዓዝ እያ ትመጽእ ኢለን ኣብ ገዛ ዝጽበያ ኣንስቲ ኣለዋ። በቃ እዚ ዓዲ ተሪኹሞ ብውስጣይ ኣብ ስፕራ ገለ መለ፣ ገለ ኣሎ ማለት እዩ። ቆጸራ ዝሓልፈን ኣለዋ፣ ናይ ሕክምና ቆጸራ ናይ ቆልዑ ዝሓልፈን ኣንስቲ ኣለዋ። ተዋሪድና ኢና፣ ግን እንታይ እሞ ክንገብር? በቃ በዓል ሞያ ስለ ዝኾነ እቲ ናይ ቄንጠ ሜንጠ ከምዚ ዓይነት ዕላል ንነሽነሽ ሃቡ። ሰልጠነ ብዛዕባ ብርጌድ ንሓመዱ። እዘን ናይ ቀደም ደቂ ኣንስትዮ ሲ ካብ ኣዴታተን እየን ውሕልና ዝወርሳ ነይሩ። ፀብሒ ምስራሕ፣ እንጀራ ድሕሪ ዲአን እናሰንከታ ገለ። እዘን ናይ ሎሚ ከዓ በቃ ካብ ወብአን ውሕልና ገለ ዓይነት ወሪሰና። ንሱ ሓንቲ ቢራ ቃዕ የብል፣ ንሰን ሓንቲ ሻት ቮድካ ድያ ገለ ቃዕ። ሓሊፎንኦ ከማን፣ ኣሰኒፎንኦ በቃ። ልዕሊ ኣቦአን ይጨርማ፣ ልዕሊ ኣቦአን ይስዕስዓ። ብዛዕባይ ክትፈልጡ እንድሕር ተደሊኹም ንዓይ መጺኹም ሕተቱኒ። ናብ ካልእ ሰብ ኣይትኺዱ። እቲ ካልእ ሰብ ዝነግረኩም ብዛዕባይ ዝሓስቦ እምበር ብዛዕባይ ዝፈልጦ ኣይኮነን። ስለዚ ንዓይ መጺኹም ሕተቱኒ። ፋሚሊ ክትተክል ደሊኻ? ቆልዑትካ ወሊድካ ገለ መለስ ፋሚሊ ቴኖ ትበሃል ብንዳ ታኒካ ትጽዋዕ ፋሚሊ። ሽዑ እታ ሓፍተይ ከኣ ሰይቲ ቴኖ ክትበሃል። እቶም ደቂ ሓፍተይ ከኣ ደቂ ቴኖ ክበሃሉ። ሓሳብካ ጥራይ ይኣክል ቴኖ ሓወይ። እንታይ ምስለካ? ሰላማት ሰላማት ኣሕዋት፣ ብዛዕባ እንታይ ክዛረብ ምዃነይ፣ ፍሉጥ ነገር እዩ ማለት እዩ። ቀጺለ ግን እዛ ቪድዮ ትሪእዋ ዘለኹም ሸርን ኮፒ ሊንክን ጌርኩም ናብ ዝምልከቶ ኣካል ክተብጽሕዋ ብትሕትና እጽውዓኩም ማለት እዩ። ከም ዝፍለጥ ንዝክር እንተኾይና ትማል ትማሊ ቢንያም ግርማይ ሓውና ቀዳማይ ክወጽእ ከሎ ብኮርሶ መቸም ካብ ዝዓበየ ክሳብ እቲ ዝነኣሰ ኣብዚ ሶሻል ሜድያ ማለት እዩ፣ ኢንስታግራም ዘለዎ ኢንስታግራም፣ ቲክቶክ ዘለዎ ቲክቶክ፣ ኩሉ ኣዋዕዊዕናዮ፣ ሸር ኢልናዮ፣ ኩሉ ጌርና ኢና ማለት እዩ። ከምኡ እውን ደረፍትታት ከዓ ብደርፍታቶም፣ እቶም ኮሜዲ ብኮሜዳቶም፣ እቲኦም ተዋሳእቲ ብተዋስኦ ገይሮም ከዓ ንቢንያም ግርማይ ቀዳማይ ከም ዝወፀ ንዓለም ምልእቲ ኣላሊናያ ማለት እዩ። ንዓለም ምልእቲ ሲ ኣጋዊሕናሎም ኢና። ስለዚ በዚ ይሕጎስ ማለት እዩ። ግን ኣብ ህይወት ክትሕጎስን ክትበክን ዘሎ እዩ ማለት እዩ፣ ባህራዊ እዩ። ኣሕዋትና ከዓ ከምዚ ንሪኦም ዘለና ኣብ ሊብያ እንታይ የጋጥሞም ኣሎ ንሪኦ ኣለና ማለት እዩ። ስለዚ በቲ ንስኹም ትኽእልዎ ኣበርክቶ ብደርፊ ድዩ ብተዋስኦ ድዩ ብዝኾነ ዓይነት ነገራት ጌርኩም ሸር እናገበርኩም ዲኹም ስለምንታይ ኣብ ጎኖም ዘይትኾኑ? እቲኦም እንታይ ዝበሃል ተጣበቐቲ ሰብኣዊ መሰል ትበሃሉ ኣበይ ኣለኹም? ስለምንታይ ከምዚ ክንርኢ ከለና ስም ትብሉ? ዝኾነ ኤርትራዊ ክዕወት ከሎ ግን እዛ ቲክቶክ ንምጥብጣ ኢና ማለት እዩ። ኣብ ከምዚ ክርኢ ከሎ ግን ውሑድ እዩ፣ ከምቲ ዝድለስ ኣይከይድን እዩ ማለት እዩ። ከምኡ እውን ደጋፋይ ተቃዋማይን ዝብል ኣምር ገዲፍና ከዓ ኣብ ከምዚ ሓደ ዘይንኸውን ብሓሳብ ኣይተሰማማዕናን ኣብዚ ግን ኣይተሰማማዕናን ማለት ኣይኮነን። ኣሽንኳይ ኣነን ንስኹምሲ ካብ ሓንቲ ኣደ ዝወፀና ክልተ ኣሕዋት ከማን ብሓሳብ ክንሰማማዕ ኣይንኽእል ኢና። ግን ነዴና ክደፍር ዝኾነ ኣካል ተሪእና ግን ነዴና ኣሕሊፍና ኣይንህባን ኢና፣ ኣብ ሓደ ኢና ንመፅእ ማለት እዩ። ስለዚ እቲ ሓሳባት ናትና ብዘለዎ ገዲፍና ኣብ ከምዚ ግን ኣብ ሓደ ተናሓብር ደስ ይብለኒ ማለት እዩ። ኣብ ሊብያ ዘለኹም ኣሕዋትና ከዓ ካባና ክንደይናይ ዓቕሚ ዝኾነ ነገር ከይትፅበዩ፣ ግን ኣምላኽ ምሳኹም ይኹን። እቲኦም ኣብዚ ዝኾነ ዓይነት ማስሜራ ትጥቀሙ ግን ዝኾነ ነገር ሓቢርና ንገብሮ ተሎ ይህን ምሂን ንበሃል እሞ ክንገብር ንኽእል ኢና ማለት እዩ። ኣምላኽ ምሳኹም ይኹን ማለት እዩ። ናይ መጨረሽታ ሓንቲ ሓፍትና ፍራንስ ኮይና ክትድውለለይ ከላ ካብ ሱዳን ንሊብያ ክትከይድ ሱዳናውያን ተፃዊቶምላ። ካብኡ ከይዳ ክትከይድ ሓሙሽተ ሊብያውያን፣ ኣብ መጨረሻ ካብቶም ሊብያውያን ጠኒሳ HIV ሒዞም። ከምዚ ኢላ ክትከይድ ከላ ኣብ ኢታሊ ዝተቐበለኻ ክልተ ሰለስተ መዓልቲ ሕዲርዋ ከይዱ። ስዊዘርላንድ ምስ ከደት ሕማም በርቲዕዋ፣ ጭንቀት በዚሕዋ፣ ክትምርመር ከላ HIV ተባሂላ። ኣብ ሊብያ ኮንኩም ግብረ ሰዶም ዝለመዱ ኣለዉ፣ ዝሙት ዝለመዱ ኣለዉ፣ ንገዛእ ሓፍቶም ዝዕምፁ ኣለዉ። እግዚኣብሔር ክገንሐና ግድን እዩ። ጥራሕ ተጨኒቖም ኣይኮናን ንብል። እግዚኣብሔር ብክልተ እዩ ንዓና ዝገንሐና። ነቶም ንርኢ ዘለና ስለ ኣሕዋትና ዘይምሕሳብና፣ ነቶም ኣብኡ ዘለዉ ዘይግቡር ስለ ዝገብሩ። እግዚኣብሔር እኮ እንድሕር ብፅድቅኻ ትኸይድ ኮይንካ እንኮ ምስ ኣፍቃሪ ፍቑራት ካብ ንኸውን 5 ዓመት ጌርና ኣለና። ኣብ ሓደ ገዛ ኢና እውን ንቕመጥ። ግን የፍቅረኒ ድዩ ኣየፍቅረንንስ ክፈልጥ ኣይከኣልኩን። ከመይ ገይረ ክፈልጥ እኽእል ኢላትና ሓንቲ ሓፍተይ። 5 ዓመት ሙሉእ ምስኡ ተቐሚጥኪ እንድሕር የፍቅረኪ ድዩ ኣየፍቅረኪ እንድሕር ክትፈልጢ ዘይክእልኪ፣ there is something wrong ማለት እዩ። ሓደ እንታይ ክኸውን ይኽእል እዩ? ኣብ ብንእስነትኪ እኹል ፍቕሪ ካብ ፋሚሊኺ መንበር፣ ካብ ከባቢኺ ዝነበሩ ዘዕበዩኺ ሰባት እኹል ፍቕሪ ከይረኸብኪ እሞ ትዓብዪ፣ ናይ ካብ ኣቦኽን ካብ ኣዴኽን ዘይረኸብክዮ ካብኡ ትሓትዮ ኣለኺ፣ ዓቐኑ ዝሓለፈ ነገር ኦብሰስ ትኾኒ ኣለኺ ማለት እዩ። ሶ ሓደ እዚ ክኸውን ይኽእል እዩ። እቲ ካልኣይ ከዓ ኣብ ሮንግ ሪሌሽንሽፕ ክትህልዊ ትኽእሊ ኢኺ ማለት እዩ። እንድሕር ክሳብ ሕጂ ዘይፈሊጥክስ there is something wrong። 5 ዓመት ሙሉእ እንተ ደኣ ምስ ሓደ ሰብ ተቐሚጥካ የፍቅረካን ኣየፍቅረካን እንድሕር ክርዳእካ ዘይክኢሉ፣ ወይ ልዕሊ ዓቐን ትሓትት ኣለኻ፣ ጥዕና ዘይብሉ ፍቕሪ ትሓትት ኣለኻ፣ ዝሓመመ ፍቕሪ ኣለካ ማለት እዩ። ወይ ድማ ዘይጠዓየ ስምዒት ኣብ ንእስነትካ ወይ ድማ ሂል ዘይገበረ ናይ ንእስነትካ ትራውማ ኣሎ፣ ወይ ድማ ጠቕላላ እቲ ሰብቲ ምሳኻ የለን ወይ ምሳኺ የለን፣ ምሳኺ የለን፣ ግን ንስኺ ስለ ዘፍቀርክዮ ጥራይ ከፍቅረኒ ይኸውን እንዳበልኪ ትቕፅሊ ኣለኺ ማለት እዩ። ስለዚ it could be both፣ ክልቲኡ ክኸውን ይኽእል እዩ። ስለዚ check yourself። I love you all። ዝኾነ ከምዚ ዓይነት ሲትዌሽን ኣጋጢሙኩም ይፈልጥ ወይ ከምዚ ዓይነት ኤክስፒሪየንስ ኣለኩም ዶ? እስከ ኣብ ኮመንት ሴክሽን ጸሓፉ። ናብ ካልኦት ከኣ ሸር ግበሩ፣ ሓሳባትኩም መታን ከቐምጡ። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። I love you all። Peace and love guys። መጸካ ሓደ ካረ ሒዙ መጸካ እንታይ ኢኻ ክትገብሮ? ዋላ ሓንቲ ክትገብሮ ዘይትኽእል ነገር እዩ። ትኽእሉ ዶ? ከባድ እያ። ከባድ እያ። እ? መንጠል ከመይ? ኣቢልኩም በቲ ብረቱ ግስም ዋ፣ መንጠል ኣቢላ፣ መንጠል ኣቢላ ጠጠው ክተብሎ ትኽእል ኢኻ፣ ግን መሊሶም ከዓ ንዓኻ ተገዳካ ይምንጥሉካ ከዓ። ስድራ ኣለዉ፣ ስድሩ ኣለዉ። እ? ሞኒካ ሓፍተይ፣ ከምኡ ጌርካ ምቕታል እኮ ጠፊኡና ኣይኮነን። ወታደራት ኢና ኩላህና ኣብዚ ዘለና። ብረት ኣይኮነን ካልእ ንፈልጥ ሰባት ኢና። ሓሳብ እዚኣ፣ ሕቶ እዚኣ። 10 ሰብ ድሕር ቀቲልካ 10 ሰብ ክቐትሉ ኣለዉ ይብሉና። ግን ሓደ ፍጡር ኤርትራዊ ዝበሃል ክረአ ኣይክእልን እዩ ብሊብያ። ሓደ ክብሉና እዮም። ንኩሉ ክስታይ ክገብርዎ እዮም ምሽቶ። እወ፣ ንኩሉ ሰብ ከጥፍእዎ እዮም። ሓደ ሰብ ተንኪፎምሉ እሞ ንሓፍተይ ንኩሎም እዮም ከጥፍእዎም። ኣብ ሓንቲ በዓል ተጥፊኦሞም እዮም ክሓድሩ። ያ። ብከምኡ ድመፅእ ወላ ሓደ የለን። ሓንቲ ክብላ ዝኽእል ኣነ ኣብ ሊብያ ዘለና የሕዋት በብዘለናዮ እቶም ዝተታሓዙ ሰባት ኣፍልጦ ዘለና ንፅሓፍ። ክንደይ ሰብ ተወሲዶም፣ ክንደይ እዮም ኦርኒ ክንሕዝ ኣለና። ከይዶም ኢልና ስቕ ኣይንበል። ትማሊ እኮ እቲ ጆርጆ ከምኣ ኢልና ተመዝጊቦም ኣለዉ። ኣስማቶም ተኻኢሉ ኣስማት ንሕዝ፣ ኣስማቶም እናገበርና ፅሑፍ ንሓዝ። ተዘይኮይኑ ከዓ ብዙሖም እናፀሓፍና ኦርኒክ ንሓዝ። ኣይንኣስ። ኣቱም ኣብ ሊብያ ዘለኹም ኣሕዋተይ፣ ማቸም እቶም ትፈልጡኒ ትፈልጡኒ ኢኹም። እቶም ዘይትፈልጡኒ ከዓ ደሓን ብሓንሳብ ኣለና ኣብዚ ማለት እዩ። ኣብ ኮሚተ ኣሎ፣ ኣብዚ ኣሎ፣ ኣብቲ ግሩፕ ዋትሳፕ ኣቲኹም እውን እናፀሓፍኩም ኦርኒክ ተቕምጥዎ ቤላ እዩ። ሕጂ ንሕና እውን ሓላፊ እንተኮይንካ ደኣ ክተብልዖም ትኽእል ዶ? እንታይ? ማለት ወሪዶ። ንዓኻ ሰልዲ ሓጊዝናካሲ ናይ ሓባር መግቢ ክትበልዑ ትኽእሉ ዶ? ኣሎ ድዩ ከምኡ ግዜ? ከምኡ የለን ሞኒካ ዓይነይ። ኣብ ከምዚ ሓላፊ ገለ ዝበሃል የለን ኣብዚ። ኩላ ሰብ በቃ ክስታይ ኣሎ። ገገዛኻ ዘለኻዮ። ክስታይ ኣሎ። ኣብዚ ናይ ኮሚተ ሓገዝ ከምኡ ዝህቡ ኣለዉ እዮም። ዋላ ኣብቲ ማሕበር ኮይኖም ከምኡ ተመረፁ ሰባት እውን ኣለዉ። ኣብኡ ኣትዩ እቲ ገንዘብ ንፅጉማት ተፀገማ ኣለዋ። ብዙሓት ህፃውንቲ ስንኩላን ዘለወን ሓጋዚ ዘይብለን ብዙሓት ኣንስቲ ኣለዋ። ፀገማት ዘለወን ማለት እዩ። ከምዚ ዓይነት ነገራት ክሕገዛ ዝኽእላሉ መገዲ ከይድካ ገገዘአን ተብፅሓለን ማለት እዩ። ተሸገረ መንእሰይ ወይ ዝሓመመ ሰብ ተሃሊና እውን ከይድካ ከምኡ ጌርካ ከተብፅሓሎም ትኽእል ኢኻ እምበር ከምዚ ኣኪብካ ምግቢ ክተብልዖም ኣይከኣልን እዩ። እንደገና እውን ንዓና ካልእ ክስታይ ክመፀና ማለት እዩ። ዋላ እቲ ተኣኪቡ ዝበልዕ ሰብ ተረኺቦም እውን ተኣኪብና። ኣብ ሊብያ ኮይኖም ክቕጥቀጡ ክገውዩ ከለውሲ ናይ መን ድዮም? ኣሕዋትካ ኣይኮኑን ድዮም? ነዚኦም መንግስቲ የብሎምን። ነዚኦም እኮ ዓዲኦም ክትበጽሓሎም ኣይትኽእልን እያ። ኣቐዲማ ከይትመውት ጸገሞም ከይትሰምዕ ኢና ንጽሊ እዛ ኣደ እዚኣ። ኣቐዲማ ከይትጠፍእ። ወሊዶም ናብ ፈቐዶ ኣብ ዓለም ዘርፍ ፋሕ መርገም ጥራይ ፋሕ ዘብለካ። ነብሶም ከም ርጉማት ዝርእይዋ ወለዲ ሒዝና ኢና ዘለና። ናይ መን ኣበሳይ ደቀይ በቲነ ዝነብር ዘለኹ? ናይ መን ኣበሳይ ሸውዓተ ወሊደ ንሓመድ ዝኾኑ ደቀይ ዝብል ሕብረተሰብ ሒዝና ኢና ንነብር ዘለና። ጾምና ጸሎትና ካብ ዝወጽእ ናይ ክርስትያን ዋና ስርሑ ጾም እዩ። ጾም እዩ። ንሕና ድማ ጾም እዩ ምስ ኣምላኽ ዘራኽበና። ናይ ኣምላኽ ሰባት ምዃንናስ ጾም እዩ ኣላግብ ዘብለና፣ መልሲ ዘውህበናስ ብልማድ ዝኾነ ጾም ዘይኮነስ ንሽጉራት ከም ንሽግሮም ከም ናትካ ጌርካ ምርኣይ። ኣብ ዓለም ዋይ ተትህሉስ እንታይ ምኾንካ? ንመን ኢኻ ክትጽውዕ? ንዓይ? ንመን ኢኻ ክትጽውዕ? ጸዊዖም መልሲ ዝሰኣኑ ሰባት ንስኻስ ብምኽያትካ። ስማዕ እስከ ዝወደይ። ነውራም በዓለገ። ትሰምዓኒ ደለኻ? በዓለገ ህዝቢ። ኣንታ ንዓኻ እንዲ። ይቕሬታ ኣባሓጎይ፣ ቲክቶክ እንዲ ክርኢ ጸኒሐ። እንታይ ቲክቶክ? ቲክቶክ ክትብሉሲ ተኸኽ ክተብሉና? ከመይ ተተኻቲኽኩም ጥፉ። እንዳሰሓበና እንዲ ሞ ኣንታ ኣባሓጎይ። ቲክቶክ እንዳረኣኻ ዋላ ሰብ ጸዊዕካ ገለስ ይስሕበካ እያ ትሰምዕን ኢኻ። እንታይ ኾንካ ደይትሰምዕ? ሃባ እንዶ ኣነ እንዳረኣኹ ጸውዓኒ ክሰምዓካ። እንካ ሃባ። ዋይ መከራ። ኪዲ ንፋስ እያ። ኣባሓጎይ ሃባ በለ ይኣኽለካ። ኣባሓጎይ። ኣባሓጎይ ሃባ ኣባ። ወይ ሰብኣይ ጾሚሙ። ጾሚሙ ንዓይ ነቦኻ፣ ንዓይ ነቦኻ ጾሚሙ። Thank you, honey. I'm sorry, ኣረጊት እባ ኢኻ። ኣይኮንኩን፣ ኣይኮንኩን። ንእሽተይ፣ ንእሽተይ፣ ንእሽተይ። Hi, my name is Flora. ግርም፣ ግርም፣ ግርም። ኣቲ እዚ ኢድኪ ዳ ክንደይ እሞ። Yeah, my hand is hot. Very hot. ግርም፣ ግርም፣ ግርም። ናተይ ከማን ሆት። በጃኻ ቀስ ኢልካ ውሰደና፣ ክዑ ከይተብለና። ኣታ ወዲ፣ ቀስ ኢልካ ተበገስ፣ ግምጥል ከይተብለና። ነግራ። Andiamo. ነጆ ነጆ ተብላ እዛ ማኪና። ጋይስ፣ እስከ ሳዕስዒት ናይዞም ኬፍ ዘለዎም ቆልዑ ረኣዩ እሞ ናይ ሕቡሽ ኮመንት ከምበልኩም እየ። ቀጽልሉ ኣሕዋት፣ መንግስቲ ንዓኹም ርእዩ ጦርነት እንተቖመልና። ረድኤት ከይቋረጽ ትገብርዎ ዘለኹም ጻዕሪ ፈትየ እየ። ጽቡቕ ስራሕ እዩ። ዓለም ክርእየና እኒአዎ ኣብ ሽግር ከም ዘለና። እዚኦም ሓደስቲ ይኮኑን። ኣብ ናይ ፕላምፕሌት ማስታወቂያ ርእየዮም ነይረ። ኣብ ናይ ዓጸቦ ማለት ከ። ኣታ ኣቦኻን ኣዴኻን ክፈትሑ ከለዉ ንዓኻ ድዮም ተማቒሎም? ኣብ ዳሽን ባንክ ስጋኻ ዲኻ ትቑጥብ ዘለኻ? ዝቕጠብ ገንዘብ ዘይረኸብናስ ዝቕጠብ ስጋ። ዋየ፣ ቁሪ ከይኣትየካ ክብለካ ኢለ ነይረስ፣ ለከ ይስሕተካ እዩ። ኧረ ስሬኻ ከይተረፈ ገጹ ጸዊጉ። እዛ ማዕተብ ጌራ ዘላስ ሰለስተ ጣንጡ ተመጢጠና ደሪቓ ትሓድር። ተዓዲልካ ዝሓወይ፣ እንተ ሓሚምካስ ኤክስሬይ መርመራ ኣየድልየካን እዩ። ከም ናይ እንቁላሊሕ፣ ከም ናይ እንቋቑሖ ማለት እዩ። ናብ ጸሓይ ገጽ ጌርካ ሕማምካ ብቐሊሉ ክትፈልጥ ትኽእል ኢኻ። ምውጻእ ኣብዩ። Yes, I say that because, like, I need you in my life and I miss you so, so much. Are you ready to be with me? Yes, oh, yes ክትብለኪ። Yes, yes. Like, I don't care, but I don't care of the room. I don't care for nobody, okay? Just me and you. Okay, okay. Okay. Do you love me? Do you love me? ሕራይ፣ ሕራይ። ተፍቅርኒ ዲኻ ክብለኪ ኣሎ። ሕራይ ከዳ። ባላሌ፣ ባላሌ። Do you love me? ወይ። Yes በል። Do you love me? Yes, yes. Me too. I love you so much. Do you want my flower? ብክልተ ኢለ ይቕበለካ። ሕራይ። እዚኣ ኣቐሚጠያ ኣለኹ። ማኒ ዓርከይ፣ መዘከርታ ኢለ ካራ እትየልካ። ያው ትፈልጥ ኸንሰ። ክቐትለካ እንተለ ጎረርኻ ምተቐልካ፣ ግን መዘከርታ እዩ። ካልእ ዝቐትለልና እዮም ዘይትርእየና ደኣ። ክንደይ ሕማቕ ነገርና። ኣምላኽ ይፈራድና። ወዲ ሰብ ደኣ ንፈርድና ንኹን ልምድመትና። ሓቂ ንዛረብ እንተኾይና፣ ሓቂ ንዛረብ እንተኾይና፣ እንቋዕ ሰብ ከመይ ኢኻ እሞ? እሞ መዓስ ኢና ደይት ክንወጽእ? ዕለት ክንደይ? ደይታ ክሳይ እያ ደሓን እዚኣ ፈልጣ እያ። መራኸቢ ሻሂ ክንሰቲ ትብለካ ኣላ፣ መዓስ ትብለካ ኣላ። እወ፣ ምልላይ፣ ምልላይ ድዩ ደይት? እወ፣ ደይታ። ንስኹም ከ ካበይ ትገደድኩም ኢኹም? ዴት እኮ እያ ልሃካ፣ ዴት እኮ ዕለት እዩ። ኣይትበል፣ ንሕና ቅድሚኻ ኢና እንግሊዝ መጺና። ደይታ ሲ፣ ደይታ እንታይ ማለት? እቲ ዕለት ኣይኮነን። ደይታ ሲ፣ ኮፍ ኢልካ ሻሂ ትዘራረበሉ መዓልቲ ማለት እዩ። ዓርቢ ወይ ቀዳም፣ ኣነ ከምኡ ዕረፍተይ ናተይ። ብራቮ፣ ትጥዕመካ ጥራይ። ኦኬ፣ ሶ ቀዳም እሞ ንራኸብ? ዋይ፣ መን ዳ ከሪአኒ ለንደን ዳ ወዲፉ ገፊሑኒ። ሕራይ ደሓን ወረ ሕራይ። ኣበይ ኢኻ እስኻ ትነብር? ኣነ ዋላ ይመጸካ ተዳ። ሶ ናበይ ኢና ክንወጽእ? ናበይ ኢኻ፣ እንታይ ኢኻ፣ what do you do for fun? What do you like to do for fun? ፍንፋን። ፍንፋን። ፍንፋን ደላ። ፍንፋን። ኢዳ ቀልጢፍ ክትፀርፋ ኣትያ መንቀ። ኢዳ መንቀ። ከምኡ ይኾንኩን ኢለ ዘርኦም፣ ዘርኦም። ፋንሲ እንታይ ኢኻ? ትሰቲ ዲኻ? እንታይ ኢኻ ትገብር for fun? ኣይፈትን እየ መስተ። ስጋ ምብላዕ እፈቱ እየ። ስጋ ከብላዓኪ። ኦ፣ ስጋ። ኦኬ። ላይክ፣ ክስታይ ከይትስሕብኒ ኢኻ? ሁካ ትስሕብ ዲኻ? ኮኳ። ሁካ፣ ሁካ፣ ሁካ። ዋ፣ መንቀሮ ስጋ ገይደኽ እንታይ ሁካ? ሹሻ፣ ሹሻ፣ ሹሻ። ዘርኦም ሹሻ። ዋ፣ የበልዮ። ኣነ ወዲ ሓምቢራ። እዋ። ኣይ፣ ኣይቀርበን፣ ኣይቀርበን። ዋላ ትንሽ ኣይቀርበን ይኹሉ። ኦኬ፣ ስጋ ጥራይ ኢኻ ትፈቱ ማለት እዩ። እወ፣ ሒዝክዮ ኣለኹ ዶ? ሒዝክዮ ዲኺ? ዋላ እቲ ንእሽተይ ይፈትዎ ድየ ኢልክ ኣሎ። እንታይ ማለት እዩ? እወ፣ ፈሊጠዮ ኣለኹ፣ ዋላ እቲ ንእሽተይ። እቲ ንእሽተይ ከዓ እቲ ሽጋራ እዩ። በስ እዚ ቢራ ክትሰቲ ዶ? እንታይ ደኣ እሞ ክትሰቲ ኢኻ? ቢራ እወ፣ ደሓን እየ፣ ኣርባዕተ ሓሙሽተ በፂሐ። እወ፣ እዚ ካብ ዝቆፅላ እዩ ትፈትነ። ተኪላ ከ፣ ተኪላ፣ ተኪላ። ኣሎ ድዩ መስተ? ተኪላ፣ ሻት፣ ሻት። ኣሎ፣ እዚ ሕጂ ጽሒ ክሕጉዝ እየ ድሓን። ኣነ ቁሩብ እቲ ክሳይ፣ እንታይ ይበሃል፣ ኤክስፒሪየንስ ኣለ። ክሳይ እዩ፣ እዚ ዝብለካ ዘላ፣ እዚ ኣብ ፍንጃል ገይሮም ዝብኻ ኣለዉ። ንእሽተይ ብሓንቲ ግዜ ዝመዓጉ። ተብሎ ኣሎ፣ ጻጸ፣ ጻጸ ትጥዕምዎ። ከም ኣረቂ ማለት እዩ። ኣረቂ ትሰቲ ዶ በራሕ? ኣረቂ። ኣረቂ ዳ፣ ዋ፣ ድርጉሞ ኣረቂ ዳ። ሽምሽሞ ዲኻ? በቃ ኣረቂ እዩ እሱ ኸዓ። በቃ ሕራይ፣ ክንሰቲ ኢና፣ ከምኡ መድፈር እኮ ኣነ። በቃ ከምኡ ተሰተቢካ ኣይትሓፍረንን ኢኻ። ሽዑ፣ ላይክ፣ ዋላ ክትስዕመኒ፣ ዋላ ክኸይድ ከለኹ ቻው ክብለካ ከለኹ ኪስ ትህበኒ። ዋ። እሞ ጸኒሓ ሕጂ ተሓንኮለክላ ሕጂ ከም ገለ ኮንኪ። ዋ፣ ደይት እንድያ፣ ደይት ኢና እኮ ንወጽእ ዘለና። ንሓዳር ኣይኮንካ እንዳ ክትደልየኒ ዘለኻ። ንምንታይ ዲኻ ትደልየኒ ዘለኻ? ደሓን ደሓን ኣብኡ ዝኾነ ትገጠመካ ትገብር ትምበር። ብውሽጢ ትበሃል ኣሎ፣ ብዚ ትበሃል ኣሎ። ኦኬ፣ ኦኬ። ኖርማሊ ለብዛ ዓድስ ኖርማሊ እንድሕር ደይት ወፂኻ ምስ ሰብ፣ it's just ኖርማሊ ምስዕዓም። ኣብዚ መንበስበስ ስዒምካ ትኸይድ። እወ፣ ኣብ ግንባረይ ትስዕመኒ። ግድነት ኣይኮነን፣ ኣብ ግንባረይ ትስዕመኒ። በቃ፣ ከምኡ ዳ ሕራይ። መንበስበስ ትፈልጥ። እወ፣ እስከ በራሕ፣ what is your future dream? ብትግርኛ ዓቕሚ ደንደን ዘለካ ዘለካ እታ ዝራእቲ ንዓና፣ ንሕና እንዳፈለጥካና፣ ንሕና ጸገምና ኣብዚ ክንዝርዝር መጺና፣ መሊሽካ ካብኦም ከፊእካና። ኣይኮነን፣ ደንደን እንታይ ድዩ ሓሳብ እያ? እስኻ ሕጂ ኣነ ዓቕሚ ክፈልጦ እየ ደልየ። እዛ ቆልዓ ፈልጣ እየ ነዚኣ። ሕጂ እስኻ ደሓን፣ እስኻ እቲ እንግሊዝ ብደይ ብኡ ኣብ ዓዲ እንግሊዝ ኣይኮንካን ዘለኻ። ሕጂ ሲ እዚኣስ ከመይ ጌርካ ድዩ ሓዝክያ? What is your future dream ሲ እንታይ ኮንካ ድዩ ሕዞ እዚ? ከንከነይ መጺኡ። ቅልል ቅልል ዘለ ከምዚ how long your age ገለ ከምኡ ሕተተኒ ቀልጢፈ ክምልስ። ኣብ ዝንጉት፣ እወ፣ ናትካ መጻኢ ሲ እንታይ እዩ? ናትካ ሕልሚ፣ ሕልሚ ናትካ ንቕድሚት ሲ እንታይ እዩ? ይደካነ። ኣሪግና ዳ ሕጂ እንታይ ክንሓልም እንታይ ኣለና? ኣሪግና ሰሪሐ ሰሪሐ መረባዕ ክሰርሕ ዓደይ ክኸይድ። ኣንታ ኣይሓልም ኒ በራ። እወ፣ ማፊ ድሪም። እንታይ ድለበር ከም ጽሩይ ናይ I'm going, I am going, ነና መጉ ደርገልከ። I am going. ዋ። Going. ኣበይ going? ወይ፣ ሕራይ፣ I am going ብውሊድ መረባዕ። ብውልዲን ሃውስ። የስ፣ ጸባ ስተ። ኣጆኻ፣ ኣጆኻ በርሓ ሓወይ። ኣብ ጎንኻ ኣለና። ባይ ዘ ወይ፣ መዓት ምህሮ ተሪፍካ ኣሎ፣ ብሩኽ ዘርኢ። መዓት ምህሮ ተሪፍካ ኣሎ። ትግርኛ ትኽእል እንድያ እዛ ጓል እዚኣ። ትግርኛ ትኽእል ተኾይና ንምንታይ እያ ፈተነ ትግርኛ ትኽእል እያ። ሓደ ቅድም ቀዳድም ዘራእቲ ንሕና ከም ሰብ ዝወዲ እዚ እዚኣ ቆልዓ ነይፀላእክዋ ክቀራረቡ ድሌት ኣለኒ። ድሌት ኣለዋ ዋላ እሳ ከማን እወ፣ ባህጊ ንስኻ ትብሎ። በራሕ ግን ንስኻ እንታይ ትገብር ኣለኻ መስለካ? እዘን ትብለካ ዘላ ድሕሽከየን ኣለኻ? ስዒብካያ ዶ? ኣኳ ንኢዳወይ እሞ። ሕጂ ግበሮ እንዳርኢኹ። እወ፣ ኣልግብ ብለላ እሞ በስ። እንድሕር ከምዚ ከተማርፅ ምናልባሽ ካልእ ሰብ ትደሊ ዲኻ? ሕጂ ክትሓስብ ትኽእል ኢኻ። ግድን ውትፍ ኣይኮነን። እወ። ራእያ ሳስዓባ ሕጂ ካልእ በራሕ እንድሕር ካባይ እንታይ ትደሊ? እንታይ ትደሊ ካባይ? ኣነስ ሰበይቲ ክትኮን እዮ። እንታይ ኢኻ ትደሊ? ትወልድለይ። ትወልድለይ ቆልዓ ጥራሕ። በቃ ወልደልካ እንታይ ኣለዎ ምውላድ ደኣ? ካልእ ኸ? ካልእ እንታይ ትደሊ? እንታይ ዓይነት ሰበይቲ ኢኻ ትደሊ? ኣዲኣ መሲላ ትኸይድ ኣብ ገዛ። ጎደሎ ክትብል ኣዲኣ ጸኒሕካ ዓንተ ወይ? ዓንተ ወይስ ጎደሎ ትብል ነርካ? ጎደሎ ገለ ትብል ነርካ? ዋ፣ ዓቕሞም ከማ ክትረክብ ስለኒ ወለዳ ዓቕመይ ክትኮነለይ ኣነ ግንሕ ደብል እያ ደሊ። ሰብ ኢና፣ ምስ ሰብ ኢና ክንነብር ንኽእል፣ ብዘይ ሰብ ክንነብር ኣይንኽእልን ኢና። ከመይ ምስ ሰብ ንነብር ግን ክንፈልጥ ኣለና። ገለገለ ሰብ ኣሎ፣ ኣነ እኮ ገንዘብ እንተለኒ፣ ትምህርቲ እንተለካ፣ ኩሉ እንተለካ ሰብ ኣየድልየካን እዩ ዝብል ኣሎ። ኣቱም ሰባት፣ ኣዴኻ ሰብ፣ ወድኻ ሰብ፣ ጓልካ ሰብ፣ በዓልቲ ቤትካ ሰብ፣ ሓኪምካ ሰብ፣ መምህርካ ሰብ፣ ኣዕሩኽትኻ ሰብ እዮም እኮ። ዘለካ ምርጫ ብዘይ ሰብ ክትነብር ስለ ዘይትኽእል፣ ምስ ሰብ ከመይ ትነብር ክትፈልጥ ኣለካ። ናብ ሜሮን መንካስ ከይዳ፣ ከምዚ ገይሮምኒ፣ ኮስቶ ከምዚ ገይሩኒ። እዋ፣ ዝገበሩ ክዳ ሰልጠነ መዓስ ኮይኑ ገይርኪ? ነሽነሽ መዓስ ኮይኑ ገይርኪ? ዝገበሩ እኳ እቶም ኣብ ቃልዕ ደውፅኺ ክትጭነቂ ተጨኒቕኪ ዲኺ ናይ ብሓቂ ከምዚ ገይርዋ እናኺ? ኩሉ ኣነ ፌክ ኮይኑ ዝስምዓኒ፣ ሓቂ እየ ዝዛረብ። ፌክ ኮይኑ ዝስምዓኒ። ናብ እንዳ ኩስቶ ከይድኪ፣ ናብ እንዳ ራእይዎ ጥራይ ትሰንሰለት። ኮሊልካ፣ ኮሊልካ፣ ኮሊልካስ ዓንኬል ኣብቲ ዓንኬል ኣበይ ዘውር? ከይድካ፣ ከይድካስ ሽዑ ደሊኻ ካልእ ገዛ ተሳኢኑስ እንዳ ሜሮን ከይድካስ እሱ ኸዓ ከምዘይ ተማኺሮም ካብ መፅእ፣ ከምዘይ ፈለጡ ኸዓስ እንታይ ኢኹ ኮይንኪ? እንታይ ከም ዝኾነ ዳ ብጅዋ ነገራት ከም መፅእ ተረጋጊርኩም ዲኹም መፅእ? ድሓገዝካ እንተኾይንኪ ነቶም ዕርቃንኪ ዶ ገለ ዝበልኹ ንዕኦም ክትከሲ ዝግባኣኪ። ሰልጠና ገይርኪ። ሎቆምስ ሓሶት እዩ። ሎቆመፅመፅ ፀላእ ኣለኹ ኣነ። ሰፈልል። ስፈል ሕጂ ይበል። ንሰልጠነ ገዲፍኩም ናባይ ትቐይር። ሓቂ ካብ ምዝራብ ንድሕሪ ኣይንብልን። ደቂ ኤረይ ፖለቲካዊ መርገፂ ብዘየገድስ ኣብቲ ድሕሪ ቀና ድሕሪ ቀና ክንምልዕሶ ኢና። ኣብዚኣ ጉዳይ እዚኣ ግን ጌጋ ናይ ሰልጠነ ኣይተረኣየኒ። ባዕላ እያ ፖስት ጌራቶ። ባዕላ ፖስት ጌራቶ። ባዕላ ፖስት ምስ ገበረቶ ከዓ ክጋዋሕ ሓንቲ ግዜ ጥራይ ከማን ኣይኮነትን ፖስት ጌራ። ደጋጊማ እያ ፖስት ትገብር ነይራ። ደጋጊማ ፖስት ትገብር ነይራ። ነቲ ደጋጊማ ፖስት ዝገበረቶ ባዕላ ኣምፂኦም በዓል ዳትማሚ በዓል ሰልጠነ ከዓ እንዳረኣዩ ከዓ እዚ ከዓ ስርሖም እዩ መዓልታዊ መብልዒ እንጀረኦም እዩ። ሕማቕ እንዳውፅኡ ከማን ኣይኮነን ዝዛረቡ ነይሮም። እቲ ደውፅእዎ ነበሩ። ስለዚ ሕጂ ወይ ቪድዮኻ ክተውፅእ ከለኻ ሓሲብካ ደይ ምውፃእ ናይ ምፍማስ። ናይ ሎማዓንቲ መደባትና እዚአን ይመስላ ነይረን። ዝኾነ ዝተሰማዕኩም ነገር ተሃልዩ ኮመንት ግበሩለይ። ኩሉ ነገር ክውሰኽ እኒአዎ ክቕነስ እኒአዎ ትብልዎ ነገር ተሃልዩ ኮመንት ግበሩለይ። እዞም ኣሕዋተይ፣ I love you. Peace out.